ዲያሪ። ጸሓፍን ተራኽን ያዕቆብ ዳዊት። ሃይ ዲያሪ፣ ከመይ ሓዲርኪ? ትማሊ ደኣ ኣበይ ደምስየ መሲልኪ ዲያሪ? ሳክት ምስ ጃምዓ ሓባ ሓባ ንበል ተባሂልና ኣብ ሓደ ባር ንኸይድ። ሓሙሽተና ጃምዓ በታ ወይተር ተመሪሕና ናብ ሓደ ጸግዒ ንኸደልኪ። ወይተር ቀልጢፋ ሴዳታት ኣኻኺባ ንኹልና ከቢብና ኮፍ ከም ንብል እያ ገይራትና። ኣንፈተይ ካብ ኩሎም ዝተፈለየ በይነይ ናብቲ ህዝቢ ገጸ ዝጥምት ነይረ። ብድሕረይ ድማ እቲ ኩሉ ሰብ ተመሲጡ ዝዕዘቦ ዝነበረ ንፉዕ ሃራሚ ጊታር ነይሩ። ሙዚቃ ስለ ዝፈቱ ህርመቱ እውን ደስ ስለ ዝበለኒ ገጸይ መሊሰ ክሪኦ ክጥወ ሓፍ ምስ በልኩ ኣብ ፊተይ ሓንቲ ዝፈልጣ ዝመሰለኒ ጓል ይዕዘብ። ውሽጠይ ቀልጢፉ እዩ ሰንቢዱ። እንታይ ኮይነ ኣይፈልጥን። እታ ኣብ ፊተይ ዝነበረ ሰብ እውን ኣትኪላ ትጥምተኒ ነይራ። ዓይነይ ደሪዘ ደጋጊመ ጠመትክዋ። ንሳ እያ እታ ዝሓሰብክዋ፣ ብርግጽ ኣለለየ። ንሳ እያ እታ ኩሉ ግዜ ተዘውትራ ናይ ርእሳ ቀያሕ ፉልኬፍ ቆቢዕ ኣብ ቦታ እያ ነይራ። ምስኣ ጀሚዖም ዝነበሩ ኣወዳት ዳርጋ ኩሎም ይፈልጦም እየ። ዋላ ሓደ ዝብላዕ ሰብ ዘይብሎም፣ ህይወቶም ኣብ ሕማቕ ነገራት ክሰርሑ ግዜኦም ዘሕልፉ ሰባት እዮም። ንሳ ከመይ ኣቢላ ምስኦም ኮፍ ኢላ ነይራ? ብጣዕሚ ተገሪመ። መሊሰ ድማ ከመኽንየላ ይደሊ። ሳክት ትፈልጦም ትኸውን፣ ምስኦም ኮካ እንዳሰተየት ክትዘናጋዕ መጺኣ ይብል። ደጊመ ተጠመትኩ ግን ማዕሪኦም እያ ዝተቐረበ ኣልኮላዊ መስተ ትጭልጦ ነይራ። ትጥምተኒ ግን ኣለልያትኒ ዶ ትኸውን? እንድዒ ኣየለለየትንን ግን መስለኒ። ተተለለኒ ምተሰከፈት። ብዛዕባ ህይወታ ብቴሌፎን ክተዕልለኒ ከላ ትብለኒ ምስቲ ትኾኖ ዝነበረት ፈጺሙ ዝሳነ ኣይኮነን። ካብ ገዛ ወፂኣ ከም ዘይትፈልጥ፣ ዝኾነ ኣልኮላዊ መስተ ከም ዘይትሰቲ፣ ኮታስ ንነብሳ ከም ፍጽምቲ ገይራ ኣላልያትኒ። ኣልኮላዊ መስተ ትሰቲ ከም ዝነበረት እንዳረኣኽዋ ክኽሕዳ ጸኒሐ ዝገደደ ሽጋራ ወሊዓ ካብ ኣፋ ትኪ ክተውፅእ ጀሚራ። ዝገርም ኣሰሓሕባ ሽጋራ ናይ ነዊሕ ዓመታት ተመክሮ ዘለዋ እያ ትመስል። መታን ከይተለለየኒ ካብቲ ባር ተጠንቂቐ ወፂአ ገዛይ መፂአ። ንምንታይ ግን ዘይንሳ መሲላ ቀሪባትኒ? ንሳ ከምቲ ዝረኣኽዋ ሰብ ዶ ኣይኮነትን? ንምንታይ ደኣ ምስ ካልእ ሰብ ኣላልያትኒ? ሰባት ንስሕቶ ሓደ ነገር ኣሎ። እቲ ዝመረጽናዮ ህይወት ክነፍቅሮ ኣለና። ዋላ ጌጋ መንገዲ ይኹን እንተ ደኣ ኣሚንካሉን ኣፍቂርካዮን መቐረት ክህልዎ ይኽእል እዩ። ትገብሮ ካልእ ትብሎ ካልእ ተኾይኑ ግን ኣብ ውሽጥኻ ክልተ ምምሕዳር ተፈጢሩ ኣሎ። ዘይምስምማዕ ክልተ ምምሕዳር ድማ ካብ ዕግበት ርሒቕካ ከም ትነብር እዩ ዝገብር። ኦ ዲያሬ፣ ዋናታት ኣለዎ። ዘይንፈልጦ ፍልስፍና ኣምፂና ኸኣ ከይንህውትት። ሓንሳብ ክጽበዩኒ ዶ ዲያሬ? ክድውል ብእዝንኺ ሰሚዕኺ ድማ ተኣምኒ። ምዃን ትረፍኪ። ኣብ ደገ ኮይኑ ክትዛረባ እሞ መፂአ ከዘንትወልኪ እየ። ካብዛ ዝገደፍኩኺ ከይትንቀሳቐሲ ዲያሬ። ኦኬ? ወጻኹ። ዲያሬ፣ ተመሊሰኪ ኣለኹ። እንታይ ደኣ ትብለኒ ጸኒሓ? ኩሉ ከይገደፍኩ ብዝርዝር ከዕልለኪ እንዴ? ምስ ደወልኩላ ቀልጢፋ ተቐቢላትኒ። ድምጻ ግን ደቂሳ ከም ዝጸንሐት ትነግረላ ነይሩ። ሃሎ፣ ዕሱ፣ ከመይ ሓዲርካ? እዋእ፣ ዊንቱ፣ ዳርጋ መሲስ ከመይ ሓዲርካ? ዘረባይ ባጫ ምንባሩ ንዓይ ተረዲእኒ። ንሳ ከይትፈልጠኒ ግን ተጠንቀቕኩ። ምኽንያቱ ቅድሚ ከም ዝፈለጥክዋ ምፍላጣ ክብላ ዝደሊ ብዙሕ ሓሳባት እዩ ነይሩኒ። ስለዚ ተጋዲለ ስምዒተይ ሓቢአ ክቐርባ ኣለኒ። እስኪ፣ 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 መን እዩ? ንስኻ ደኣ፣ ንስኻ ኾንካ ዘይትቐርባ ዝበለኒ። ዲያረይ ድኺ ነብሰይ? ኣሃሃ፣ ነብሰይ ኽምሽ? ሌባ። ዓው ደኣ እሞ ዘይትብሊ። ደሓን፣ ጽቡቕ ሕቶ እዩ። ግን መልሲ ኣለኒ። ኣነ ዘይኣነ እንተመሰልኩ ንረብሓ ኢለ ስለ ዝኾንኩ ኣብ መወዳእታ ኩሉ ፈሊጥክን ክትፈትዋኒ ኢኽን። ጥራይ ጽን ኢልክን ስምዓኒ። እዋእ፣ ሕጂ ደኣ እሞ ቀትሪ እኳ እዩ ኮይኑ ምስ በልክዋ እንታይ ኢላትኒ መሲልኪ? ሓቅኻ፣ ግን ደቂሰ ስለ ዝጸናሕኩ፣ ሰዓት ክንደይ ኮይኑ? ካብ ቅልጣፌ ኣዘራርባኣ ንኽትስእ ዝተሃወኸት እያ ትመስል። ሕጂ ደኣ ሰዓት 1:30 ኮይኑ ኣሎ። እወ ኣነ፣ እንታይ እዋኑ ደኣ? ኣይተረድኣክን? ኣበይ ዲኺ ሓዲርኪ? ኣይጠዓኽን ዲኽን? ክገርመኪ ዲያሬ፣ ኣይጠዓኽን ዲኺ ክብላ ሓሳብ ነይርኒ። እንታይ ደኣ ኣበይ ዲኺ ሓዲርኪ ትብል ቃል ግን በየን እያ መሊቋትኒ ፈጺሙ ኣይተረድኣንን። ዝገርም መመኽነይታ እያ ሂባትኒ። ይገርመካ እዩ፣ ትማሊ ምስ ማሚ ሱፐርማርኬት ኣምሲና ገዛ እትው ምስ በልና ርእሰይ ክነግረካ ኣይክእልን። ኡፍ፣ ኣብ ክልተ ድያ ክትቁረጽ ደልያ ገለ። ካብኡ ማማ ናይ ርእሲ ከኒና ሂባትኒ ውሒጠያ። ክሳብ ሕጂ ድማ ደቂሰ። እዛ ርእሰይ እንታይ እየ ዝገብራ? ኦ ማይ ጋድ። እዋይ፣ እዋይ፣ እዋይ። ከምዚ ከሎ ድዩ ምዃን ሓቃ? ከይተረድኣ እያ ትሕሱ ናብቲ ቦታ ነይራ። ዊንቱ፣ እዛ ርእስኺ ገለ ግበርያ። ብሓቂ ገለ ከተምጸልኪ እያ። ሕክምና ዘይትረኣያ። ተገሪምኪ ዶ ዲያሬ? ግደፍዮ እንዶ። ከምኣ እንድየ ክዋሳእ ጀሚረ። ስቕ ኢለ ተሰማዕኹኻ ዝኣመንኩኻ ይምሰልካ ድዮም ዝብሉ ተዛረብቲ። ተበልክዋ ዊንታ ተኸፊታ ዑብ ጀሚራ። እቲ ሃፍታማት ኢና፣ ዳዲ ከምዚ ዘምጽለይ፣ ማሚ በቃ ብኣይ ሕምምቲ እያ፣ ነዛ ትገብረለይ ዝጠፍኣ፣ ኩሎም ቤተሰብና ብሰነ ስርዓት እዮም ዝፈትውኒ ዝብሉ ሓረጋት ኣብ እዝነይ ስለ ዝተሰመሩ፣ ኣብኡ ከለኹ ኣፕዴት እንዳገበርክዎም ዝኸይድ። ሕጂ ዝበለትኒኸ ፍልይ ዝበለ። ኣንታ ኤሱ ሓወይ፣ እንታይ ኮይነ ዶ ርእሰይ ዝሓምም? ተረዲእካ ኣሎ? ሓቲተያ እንታይ ከም ዝኾንኩ ኣይፈልጥን እየ ትብለኒ ከም ዘይነበረት፣ እንታይ ሓሲባ እያ ከምኡ ኢላትኒ ክፈልጥ ህበልክዋ። እንታይ ኮይነ መሲልካ? ምሽ ፈተና ቀሪብኒ ኢለካ ነይረ። ምሉእ መዓልቲ ከጸንዕ ስለ ዝወዓልኩ ሓሚመ። በቃ ካብ ላይብረሪ ሰዓት 6 እየ ገዛ ኣትየ። ካብኡ ማሚ ማይ ቀሪባትለይ፣ ነብሰይ ተሓጺበ፣ ድራረይ ምስ በላዕኹ፣ ኡሽ፣ ርእሰይ ኣብ ክልተ ክትምቀል ደልያ። ችድ በሊ፣ ሓሶት ተጀመረ። እዚ እኮ ዲያሬ ድብያ እዩ ዝበሃል። ድብያ ብቓላታ ኣኽቢባ ድፍን ድፍን ኣቢላትኒ። ሕጅን ንሕጅን ዝበለትኒ ረሲዓ ናብ ካልእ ኣህውቲታ። ምሽ ሱፐርማርኬት ኣምሲና ሓሚመ ኢላትኒ። ሕጂ ድማ ላይብረሪ ዶ ገለ ዶ ኣምጺኣ። ደሓን እስከ በሊ። እቲ እዝነይ ለሚድዎ እዩ ንዓኺ እዩ ገሪምኪ እምበር። ትማሊ ከም ዝረኣኽዋ ግን ሓቃ ከፍልጥ ኣለኒ። ምስክነይቲ ልበይ እሞ ነዚ ሰሚዓ ዝሰምዓ ዘይብላ ተእውያ ነይራ። እንታይ ኮይና ዲኺ ዝበልኪ? ጽቡቕ። ፍቕሪ ወዲ ፍቕሪ ጀሚራ ትኸውን። ሕጂ ግን ንልበይ ሓቂ ኣፍሊጠ ዝሕሸኪ ወስኒ ክብላ እየ። ናብ ዊንታ ግዳ ንመለስ። እዚ ኩሉ ምስ በለትኒ እንታይ ድየ ክብላ? ዊንቱ፣ ርእሶም ዝሓሙ ሰባት እኮ መብዛሕትኦም ዝኾነ ወልፊ ዘለዎም እዮም። ማለት ኣነ እኮ ብዙሕ ናይ ሕክምና ኣፍልጦ የብለይን፣ ግን ምሽ ኣለኪ ከምዚ፣ ጠፊእኪ ዶ? ብገለ ነገር ትውለፍ እሞ ኣብ ሰዓታ፣ እንተ ደኣ ዘይረኺብካያ ወይ ተንባሁቕ ወይ ድማ ርእስኻ ይሕመካ። ዘረባ ምስ ወዳእኹ ብሰሓቕ እዝነይ ኣናወጸትኒ። ክትስሕቅ ከላ ሕርቕ ኢለ። ሕጂ እውን ሸቶይ ክሃርም መታን ክጥንቀቕ ኣለኒ። እዚ ዓሻ ስምዒተይ ብዘይ ፍቓደይ ገለ ከይዛረብ መታን መጠንቀቕታ ሃብክዎ። ኣንታ ኤሱ ሽኮር፣ እዚ ናይ ቀደም ናይ ኣቦታትና ብሂል ካበይ ኣምጺኻዮ? ሰንቢደ። እቶም ኣቃሊላ ትጽውዖም ዝነበረት ኣቦታት እኮ ሊቃውንቲ እዮም ነይሮም። ንሳ ኣብ ሓደ ዘይረብሕ ህይወት እንዳተቋማጥዐት ዓበይቲ ሰባት ምንኣኣሳ ኣሕሪቕኒ። ሕጂ እውን ምጽዋር እዩ ዘድሊ። እዛ ዘረባ ኣብኣ ጥራይ ዘይኮነስ ኣብ ብዙሓት ሰባት እየ ዝሰምዓ። ዋላ ኣነ እውን ገለ እዋናት ከምኡ ይብል እየ። ክላእ፣ እዚ ደኣ ከምዞም ናይ ቀደም ሰባት እንድዩ ድሕሪኡ ዝብሉ ዘረባታት ክሰምዕ ከለኹ ቀጻሊ እየ ዝግረም። እቶም ናይ ቀደም ሰባት እኮ ነዚ ዘለናዮ ምዕባለ ዘንጸፉ ሰባት እዮም። ዊንታ ጣጣ ዘይብላ ኸኣ ተነኣእሶም ንህትልኩም። መቸም ዕላልና ቀጺልና ዘረባኣ ቅጭ ግድም ጺለይ መእሰሪ እየ ስኢነሉ። ካብታ ጓል ማማ ምዃን ግን ኣይወጸትን። ዲያረይ ተወዲእኒ እምበር ካሕ ምስ በለኒ ቅጭ ምስ ኣምጸትለይ እንታይ ደልያ? ዊንቱ፣ ትማሊ ምሸት ኣብ ሓደ ቦታ ክዘናጋዕ ከይደ ነይረ። ኣብ ፊተይ ሓንቲ ጓል ኮፍ ኢላ ዝረኣኽዋ ልክዕ ንዓኺ እያ ትመስል። ዋላ ኣከዳድናኣ ሓንቲ መፍለዪ የብልክንን። ኣነስ ንስኺ እዩ መሲሉኒ ነይሩ። ሕጂ ግን ገዛ ደቂሰ ነይረ ምስ በልክኒ እንኳዕ ከይደ ከማን ሰላም ኣይበልኩዋ። ኣይ ዲያረይ ክትዳልያ መሲልኪ። ብሓቂ ጽቡቕ ኣለኻ። ሰብ ንሰብ እዩ ዝመስል ዝብልዎ እኮ ሓቂ እዩ። ዋላ ኣነ ሓደ መዓልቲ እኮ ንዓኻ ዝመስል ወዲ ርእየ እየ። እንኳዕ ዋላ ኣነ ከይደ ሰላም ኣይበልክዎ። ውይ እንታይ ኣንበሲት። ነዛ ዘረባ ኣጣፋፊኣ ናባይ ጽግዕ ኢላ ሕውስ ኢላትኒ። ኣበይ እሞ ክትርእየኒ እያ? ኣልዕል ኣቢላ እያ። ስምባደ ከም ዝነበራ ግን ካብ ኣዘራርባኣ ክርዳእ ኣይተጸገምኩን። ምኽንያቱ ባእባእ እንዳበለት እያ ትዛረበኒ ነይራ። እታ ጓል ምሽ ንዓኺ ትመስል ኢለኪ? መስተ ማዕረ እቶም ኣወዳት ትድርጉሞ ነይራ። ሽጋራ እሞ ግደፍዮ፣ ቅርጺ እያ ተውጽኣሉ። ሽዑ ንስኺ ከም ዘይኮንኪ ኣረጋጊጸ። ንስኺ ደኣ ዋላ መሬት ትገምጠል ከማን ከምዚ ምኾንክን፣ ቧእ፣ ሓቀይ ዶ ዊንቱ? በዘራርባይ ከይትመዝነኒ ይፈርሕ ነይረ። ሳክት ጣውላ ዘረባ ይዛረባ ስለ ዝነበርኩ ፋራ ከም ትብለኒ ርጉጽ እየ ወሲደዮ። ንሳ ስለ ዝበለትኒ ግን ክንደየናይ ከይከውን። እቶም ትፈልጦም ኣወዳት እኮ በቲ ሕውስዋስ መኣዝኑ ዘጥፍአ ኩሉ ዓይነት ቋንቋ ዝርከቦ ትግርኛ እዮም ዝዛረብዎ። ቋንቋ ሓዋዊስካ ምዝራብ ከም ምዕባለ ከም ትሓስቦ ካብቶም ምስኣ ዝነበሩ ዝፈልጦም ኣወዳት ክርዳእ ክኢለ እየ። ዝበለት ትበል ጎቦ ጎቦ ኣተኹዋ። ዘረባይ እንዳተረረ ምስ ከደ ንሳ ድማ ኣብ ማይ ዝኣተወት ኣንጭዋ እንዳኾነት ከይዳ። ኣብታ ቦታ ከም ዝነበረት ብጸቕጥን ብጭብጥን ኣረዲአያ። ጎሲማታ ስቕ ኢላ። ኡፍ፣ ሕማም። እንታይ ደልያ መሲልኪ? ክነግረኪ ዶ? ኦኬ። በተን ዝበልኩዋ ገይረ ሎማዓንቲ ክፍለየኪ እየ። ዊንታ፣ ቅድሚ ኣብ ሓደ ነገር ምእታውኪ ሓሲብኪ ወስኒ። ትመርጽዮ ንዘለኣለም ከሐጉሰክን ከኹርዓክን መታን ውሽጥኺ ዝተቐበሎ ክኸውን ኣለዎ። ክልተ ዓይነት ምርጫ ኣብ ቅድሜኺ ኣለዋ። እታ ሓንቲ ብዙሕ ሰብ ዝሓለፋ እያ። እታ ሓንቲ ድማ ባዕልኺ ትጅምርያ መኣዝን እያ። ኣየነይቲ ትመርጺ ባዕልኺ ኢኺ ትውስንዮ። ነታ ዝመረጽክያ መኣዝን መታን ክትሕጎስላ ሓሲብኪ ምረጽያ። ምስ መረጽክያ ግን ንድሕሪት ኣይትበሊ። ተቐበልያ። ክተመቅርያ እውን ጻዕሪ። እቲ ዝኸፍአ ተጻራሪ ነብስኺ ዝኾነ ዘለኽዮ ህይወት ክሒድኪ ኣብ ካልእ ህይወት ክትነብሪ ምፍታን ግን ንኽብርኽን መጻኢኽን ጽቡቕ ኣይኮነን። ንሰባት ከም ዘለኽያ ኾንኪ ቅረብዮም። ዘለኽዮ ዘፍቅርዎ ሰባት ድማ ኣብ መንገድኺ ከጋጥሙኺ እዮም። ከም ዘለኽዮ ዝቕበለኪ ሰብ እዩ ድማ ዘገድሰኪ። ኣብዘን ምርጫታት እንተ ነቢርኪ ካብ ኩሉ ነገር ነጻ ክትኮኒ ትኽእሊ ኢኺ። እንታይ ድዩ መሲልኪ? ምሽ መስተ ኣብ ሕብረተሰብና ከም ጌጋ እዩ ዝፍለጥ። ሕማቕ ኣለኺ እኮ ምበልኩኺ። ግን ብዝያዳ እቲ ሰብ ኣብ ምርጫኡ ክነብር ምሉእ ናጽነት ስለ ዘለዎ እየ ምርጫኺ ክተነጽርን ክትኣምንሉን ዝላበወኪ ዘለኹ። ኦኬ ዊንቱ፣ ኣብ መጻኢ ይራኽበና። ዲያሬ፣ እዚ ልቦና ካበይ ኣምጺኻዮ ዶ ትብልኒ ኣለኺ? እንድዒ፣ ግደፊ ነብሲ፣ ዓው ኢልኪ ተዛረቢ። ዘይሰማዕኩ ድዩ መሲልኪ ነብሰይ ቀስ ኢልኪ ዝተዛረብኪ? እዛ ርግምቲ ነብሲ እንታይ ኢላትኒ መሲልኪ ዲያሬ ክነግረኪ? ትብሎ ትገብሮ ዲኻ ኢላትኒ። ኣኸለ ውርደት መጺኣ ሕጂ። ደሓን ነብሰይ። ንስኺ ጥራይ ሓግዝኒ እምበር ካብ ሎሚ ከምቲ ትደልዮ ክኸውን እየ። እዚ ኩሉ ክብሎ ዝጸናሕኩ እውን ንክኾኖ ክፍትኖ እየ። ዊንታኸ ብወገና እንታይ ትሓስብ ትህሉ? ነጊረያ ኣለኹ። ኣብ ምትግባሩ ግን ንዓኣ ይምልከት። በሊ ሕጂ ክፍለየኪ፣ ሰዓት ስራሕና እውን ኣኺላ እያ። እዛ ጉማማ ባቡር ከኣ ከይትገድፈኒ፣ ዓምና እውን ብጎቦ ዓይና ምጥማት ጀሚራ እያ። ቻው ዲያሬ። ኣጎር ኦርጋኒክ ብላክ ካስተር ኦይል ሙስ። ጨጉርና ምስ ተቖነና፣ ምስ ተመሸጥና፣ ቀልጢፉ ዶ ይኣርገና? ኣይትሰከፋ። እዚ ዘይቲ እዚ ኣብ ጨጉርና ምስ እንገብሮ፣ ዋላ እውን ሳምንታት ዝጸንሐ ዝተቖነነ ጨጉርና ሓድሽ ቁናኖ ቀይሩ ከም ዘንጸባርቕ እዩ ዝገብሮ። ኦይል ሙዝ ብዘይካቲ ንዝኣረገ ጨጉርና መሐደሲ ንጥቀመሉ፣ ተቖኒንና ምስ ወዳእና እውን ርእስና ቁሩብ ትርር ምስ ዝብለና፣ ክቐንዝወና ምስ ዝጅምር፣ ተሪር ኢዳ ቆናኒት እውን ምስ ተጋጥመና እሞ ርእስና ምስ ዘሕምመና፣ እዚ ዘይቲ እዚ ምስ ንገብረሉ ኩሉ ፍትሕትሕ ኣቢሉ መስተርሆት ዝዕድለና ፍሉይ ጨጉሪ እዩ። ኣጎር ኦርጋኒክ ብላክ ካስተር ኦይል ሙስ።